መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ሕቡራት ኢማራት ዓረብ ኣብ ሃገራት ቀርኒ ኣፍሪቃ ፖለቲካዊ ምትእትታው ተካይድ ኣላ ተባሂላ ብኤርትራን በቲ ብጀነራል ኣልቡርሃን ዝምራሕ ሰራዊት ሱዳንን ክትውቀስ ጸኒሓ። ኢማራት ዓረብ ኣብ ሱዳን ነቲ ብሕመቲ ዝምራሕ ሰራዊት ወተሃደራዊ ደገፍ ተካይድ እያ ዝብል ክስታት ክመጻ ጸኒሑን ኣሎን። ብወገን ኤርትራ እውን እንተኾነ ኢሳያስ ኣፈወርቂ ኣብ ናይ ዝሓለፈ ቃለ መሕትቱ ኢማራት ዓረብ ሰፍ ዘይብል መሳርሒ ብረት ንኢትዮጵያ ተዕጥቕ ከም ዘላ፣ እዚ ኸኣ ንኤርትራ ንምውጋእ ዝዓለመ እዩ ክብል ገሊጹ ነይሩ። ኢማራትን ስዑድያን ኣብ መሬት ሱዳን ንኽልተ ዝተፈላለዩ ጀነራላት ብምሕጋዝ ንኹናት ሕድሕድ ሱዳን ከም ዝጋነን ይገብራ ኣለዋ ዝብሉ ተንተንቲ ፖለቲካ እውን ቁጽሮም ብርክት ዝበለ እዩ። እዚ ከምዚ እናኸደ እምበኣር፣ እቲ ሎሚ ካብ ሱዳን ዝወጸ ዜና ንኢማራት ዘሰንብድ ክኸውን ከም ዝኽእል ይንገር ኣሎ። ሓይሊ ኣየር ሱዳን ኣብ ምዕራብ ሱዳን ዞባ ዳርፉር ኣብ ዝርከብ ሰራዊት ዳዕመ ሰሪዕ ዝቆጻጸሮ መዕርፎ ነፈርቲ ኮሎምቢያውያን ሰራዊት ዝጸዓነት ነፋሪት ኢማራት ዓረብ ከም ዝሃረመ ወግዓዊት መደበር ቴሌቪዥን ሱዳን ትማሊ ረቡዕ ሓቢራ። ሓደ ስሙ ክገልጽ ዘይደለየ ወተሃደራዊ ምንጪ ሱዳን እውን ኣብ መዕርፎ ነፈርቲ ንያላ ዳርፉር ዝነበረት ዋንነት ኢማራት ዓረብ ዝኾነት ነፋሪት ብቦምባ ተወቂዓ ሙሉእ ብሙሉእ ከም ዝዓነወት ንኣገልግሎት ዜና AFP ሓቢሩ። እቲ ሃንደበታዊ መጥቃዕቲ ነቶም ብናይ ብሕቲ ነፋሪት ዝመጹ ኮሎምባውያን ወተሃደራት ኣብቲ ቦታ ምስ በጽሑ እዩ ኣጋጢምዎም። እታ ነፋሪት ኣብ ወሽመጥ ዓረብ ካብ ዝርከብ መዕርፎ ነፈርቲ ከም ዝተበገሰት ብምግላጽ፣ ኣብ ውሽጣ ዝነበሩ ወተሃደራት ኮሎምቢያ ከም ዝሞቱ እቲ ጸብጻብ ሓቢሩ። ቴሌቪዥን ሱዳን ንወተሃደራዊ ምንጪ ጠቒሳ፣ እቶም ዕሱባት ንሰራዊት ደጋሎ ንምሕጋዝ ዝመጹ ኮይኖም፣ ኣካል ናይቲ ንሱዳን ንምብትታንን ኲናት ንምንዋሕን ዝካየድ ዘሎ ናይ ወጻኢ ውዲት ከም ዝኾነ ገሊጹ። ወተሃደራዊ ስለያ ሱዳን ምንቅስቓስ ናይታ ነፋሪትን ኣብ መዕርፎ ነፈርቲ ንያላ ምስ ዳዕመ ሰሪዕ ዝገብርዎ ዝነበሩ ርክብን ክከታተል ድሕሪ ምጽናሕ፣ እታ ነፋሪት ገና እናዓለበት እንከላ እቲ ሃንደበታዊ መጥቃዕቲ ከም ዝተወስደ እቲ ጸብጻብ ወሲኹ ገሊጹ። ሱዳን፣ ሕቡራት ኢማራት ዓረብ ዕሱባት ኮሎምባውያን ወተሃደራት ብምምጻእን ብምምዋልን ኣብ ጎድኒ ዳዕመ ሰሪዕ ብምስላፍ ኣንጻር ሰራዊት ሱዳን ተዋግኦም ከም ዘላ ብሶኒ ከሲሳ ነይራ። ብዘይካዚ፣ ውድብ ሕቡራት ሃገራት እውን ካብ 2024 ኣትሒዙ ህላወ ኮሎምቢያውያን ወተሃደራት ኣብ ሱዳን ኣረጋጊጹ እዩ። እቲ ብጀነራል ኣልቡርሃን ዝምራሕ ሰራዊት ሱዳን፣ ኢማራት ዓረብ ብመንገዲ እቲ ኣብ ንያላ ዝርከብ መዕርፎ ነፈርቲ ኣቢላ ድሮናት ዘጠቓለለ ምዕቡላት ኣጽዋር ንዳዕመ ሰሪዕ ከም ትጓርተሉ ክኸስስ ጸኒሑ እዩ። ሕቡራት ኢማራት ዓረብ ነቲ ኣብ ምዕራባዊ ዞባ ዳርፉር ሱዳን ዝጸንሐ እገዳ ኣጽዋር ሕቡራት ሃገራት ብምጥሓስ ንሰራዊት ደጋሎ ከም ዘዕጠቐቶ ብሰፊሑ ክትከስስ ጸኒሓ። ኢማራት ዓረብ ካብ ክኢላታት ሕቡራት ሃገራት፣ ዲፕሎማሰኛታት፣ ፖለቲከኛታት ኣሜሪካን ኣህጉራውያን ትካላትን ብዙሕ ጸብጻባት እኳ እንተቐረበላ፣ ብተደጋጋሚ ክትነጽጎ ግን ተራእያ። ፕረዚደንት ኮሎምቢያ ጉስታቮ ፔትሮ፣ መንግስቱ በቲ መጥቃዕቲ ክንደይ ኮሎምቢያውያን ከም ዝሞቱ ንምፍላጥ ይጽዕር ከም ዘሎ ገሊጹ። ሬሳታቶም ክንመልስ ንኽእል እንተኾይንና ክንርኢ ኢና ክብል ድማ ኣብ ኤክስ ጽሒፉ። ካብ ኮሎምቢያ ዝመጹ ዕሱባት ወተሃደራት ብኢማራት ዓረብ ተቖጺሮም ኣብ ከም የመንን ካልኦት ውግኣት ወሽመጥ ዓረብን ከም ዝተሳተፉ ክግለጽ ጸኒሑ እዩ። ፕረዚደንት ጉስታቮ ፔትሮ፣ ኮሎምቢያውያን ወተሃደራት ንምዕሳብ ንዝካየድ ንጥፈታት ደው ንምባል ይሰርሕ ከም ዘሎ ብምግላጽ፣ ናብ ሞት ዝሽየጡ ንግዲ ደቂ ተባዕትዮ ክብል ኣብ ኤክስ ገሊጹ። ኣብ ቀንዲ መዋፈሪ ዳዕመ ሰሪዕ ዝኾነት ከተማ ንያላ ዝርከብ እዚ መዕረፎ ነፈርቲ እዚ፣ ጀነራላት ዓብዱልፋታሕ ኣልቡርሃንን መሓመድ ሓምዳን ደጋሎን ካብ ሚያዝያ 2023 ኣትሒዞም ኣብ ውግእ ሓድሕድ ካብ ዝጽመዱ ንደሓር ብዙሕ ግዜ ደብዳብ በጺሕዎ እዩ። ክፍሊ ሰብኣዊ ምርምር ዩኒቨርሲቲ የል ኣብ ዝዘርግሖ ምስልታት ሳተላይት፣ ኣብ መዕርፎ ነፈርቲ ናይታ ርእሰ ከተማ ግዝኣት ዳርፉር ዝኾነት ንያላ፣ ሓያሎ ስራሓት ቻይና ዝኾና ርሑቕ ናይ ምጉዓዝ ዓቕሚ ዘለወን ድሮናት ከም ዝረኣየ ይፍለጥ። ኣብ ሰነ 2025 ሓንቲ ናይ ጽዕነት ነፋሪት ኣብቲ መዕርፎ ነፈርቲ ካብ ትዓልብ ነዊሕ ከይጸንሐት ብቦምባ ከም ዝተሃረመት ሰለስተ መሰኻኽር ዓይኒ ንAFP ኣብ ዝሃብዎ ሓበሬታ ገሊጾም ነይሮም። እዚ ከምዚ ኢሉ እንከሎ፣ ሕቡራት ኢማራት ዓረብ ንመንገዲ ኣየር ሱዳን ካብ መዕርፎ ነፈርታ ከም ዝኣገደት ሰራሕተኛታት ኢንዳስትሪ ኣቪዬሽን ብረቡዕ ገሊጾም። ኣቪዬሽን ሱዳን ኣብ ዘውጽኦ መግለጺ፣ ነፈርቲ ጽዕነት ሱዳን ኣብታ ሃገር ከይዓልባን ንሓንቲ ነፋሪት ካብ ኣቡ ዳቢ ከይትብገስን ንምኽልካል ዝተወስደ ውሳነ ገሪሙኒ ኢሉ። እዚ እገዳ በረራ ነቲ ኣብ መንጎ ካርቱምን ኣቡ ዳብን ዘሎ ሓርፋፍ ዝምድና መሊሱ ዘጋድድ ስጉምቲ እዩ። ሱዳን ምስ ኢማራት ዓረብ ዝጸንሐ ርክብ ቅድሚ ሰለስተ ኣዋርሕ ደኣ ተቋርጾ እምበር፣ ገለ ዘይተበትከ መስመራት ግን ጸኒሑ እዩ። ኣብ ኣቡ ዳቢ ዝነበረ ቆንስል ሱዳን ኣብኡ ንዝቕመጡ ሱዳናውያን ንምሕጋዝ ዳግማይ ተኸፊቱ። ሱዳን ናብ ኢማራት ዓረብ ወርቂ ምልኣኽ እውን ኣየቋረጸትን። ሱዳን ኣብዚ ግዜ እዚ ዝተመቓቐለት ኮይና ኣላ። እቲ ብጀነራል ዓብደልፋታሕ ኣልቡርሃን ዝምራሕ ጥሙር ሓይሊ ንምብራቕን ማእከልን ሱዳን ዝቆጻጸር ኮይኑ፣ ዳዕመ ሰሪዕ ድማ ንመብዛሕትኡ ክፋል ዳርፉርን ገለ ክፋል ኮርዶፋንን ተቖጻጺሩ ይርከብ። ኲናት ሕድሕድ ሱዳን ካብ ዝጅመር ካብ ቅድሚ ክልተ ዓመታት ንደሓር ኣብ ሱዳን ናይ ኣስታት 150,000 ሰባት ትንፋስ ሓሊፉ፣ 10 ሚልዮን ዝግመቱ ህዝቢ ከኣ ካብ ኣባይቶም ተፈናቒሎም። ብዘይካዚ ኣብታ ሃገር ገበናት ጾታዊ ዓመጻትን ብሰንኪ ጥሜት ዝሞቱ ቁጽሪ ሱዳናውያንን እናዛየደ ይመጽእ ከም ዘሎ ይፍለጥ። ኢማራት ዓረብ ኣብ ቀርኒ ኣፍሪቃ ከምዚ ዝኣመሰለ ፖለቲካዊ ምትእትታው ተካይድ ዘላ ንናይ ባዕላ ረብሓ ንምሕላው ከም ዝኾነ ኢሳያስ ይገልጽ። ንሱ ኢማራት ዓረብ ብምኽንያት ምክልኻል ኣከባቢያዊ ብከላን ምምዕባል ወደባትን ካብ ግብጺ መትረብ ስዌዝ ጀሚራ ንወደባት ጅዳ፣ ሑደይዳ፣ ምጽዋዕን ዓሰብን ሓሊፋ ብሶማልን ኬንያን ኣቢላ ክሳብ ንወደብ ዳር ኤ ሰላም ታንዛንያ ክትቆጻጸር ዕላማ ስለ ዘለዋ እዩ ኢሉ። በዚ ዘይተሓጎሰት ስዑዲ ዓረብ ከኣ ኣብ ዞባ ቀርኒ ኣፍሪቃ ኣንጻር ሕቡራት ኢማራት ዓረብ ፖለቲካዊ ምንቅስቓሳት ተካይድ። ኣብዚ እዋን ኢማራት ዓረብ ኣብ ናይ ሱዳን ውሽጣዊ ኩነታት ንሓምዳን ደጋሎ ትድግፍ። ኣብ ወጥሪ ኤርትራን ኢትዮጵያን ከኣ ንኣብይ ኣሕመድ ትዕጥቕን ትተሓባበርን ኣላ ተባሂላ ትኽሰስ። በዚ ምኽንያት ንምእንቲ ረብሓታት ኢማራት ዓረብን ስዑድያን ኣብ ቀርኒ ኣፍሪቃ ድሕሪ ሱዳን ኣብ ኤርትራን ኢትዮጵያን ኲናት ከይውላዕ ተፈሪሑ ኣሎ። ኣብ መወዳእታ ሓንቲ ሓበሬታ ኣላትና፣ ናብኣ ክነብለኩም። ሰላም ዝኸበርክንን ዝኸበርኩምን ኣባላት ብርጌድ ንሓመዱ ሃገረ ስዊዘርላንድ፣ ኣብ ህይወትኩም ምሉእ ጥዕና፣ ኣብ ስራሕኩምን ኣብ እተካይድዎ ዘለኹም ቃልስን ድማ ዓወትን ኣሳልጦን ንምነ። ብኣካል ተራኺብና ብዛዕባ ቃልስና ኢሂን ምሂን ካብ ዘይንበሃሃል ሓያሎ ኣዋርሕ ኮይኑ ይርከብ። በዚ መሰረት ድማ ሓፈሻዊ ዛዕባ ቃልስና ንምዝታይ ንዕለት 23 ነሓሰ 2025 ዓቢ ህዝባዊ ሰሚናር ተዳልዩ ኣሎ። ኣብዛ መዓልቲ ኩልኹም ብርጌድ ንሓመዱን ደለይቲ ፍትሕን ዘለኩም ካልእ መደባት ኣወንዚፍኩም ክትሳተፉ ብኽብሪ ንዕድመኩም። እዛ ዕለት ትካላትና ነላልየላ፣ ሕቶታትናን ነቐፌታትናን ነቕርበላ፣ ፍልልይና ነጽብበላ ዕለት ክትከውን ሓሪናያ ኣለና። ንቓልስና እውን ሕጋውነት፣ ትካላውነት፣ ግሉጽነትን ተሓታትነትን ዘለዎ ቃልሲ ኮይኑ ኣብ ዓወት ንምብጻሕ ኩልና ክንሳተፍ እጃምና ክንዋጻእ ንላቦ። ጥርናፈናን ስምረትናን ሓይልና እዩ። ስለዚ ቆጸራና ዕለት 23 ነሓሰ 2025 ይኹን። ብደሓን ምጹ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።